ከመይ ትውዕሉ ዝኸበርኩም ተዓዘብትና? ንሎሚ ቀትሪ ዝተዳለወ ዜና ውሽጢ ሃገርን ወፃእን ሒዝና ቀሪብና ኣለና። ኣንባቢ ዜና ሳምሶን ሃይለ። ቀንዲ ነጥብታት ዜና። መራሕቲ ሃገራትን መንግስታትን ብኣጋጣሚ ጽምብል ናጽነት ናይ ዮሃና መልእኽቲ ሰዲዶም። ኣብ ዞባ ደቡብ ዝህነጻ ዘለዋ ሸውዓተ ዲጋታት 75 ሚእታዊት ካብ ስራሓተን ተዛዚሙ። ኣምባሳደር ሳልሕ ዑመር ንኤርትራውያን ነበርቲ ጆሃንስበርግ ሰሚናር ኣካይዱ። ኣብ ባማኮ ማሊ ዝተኸስተ ሓደጋ ዕልቕልቕ ሰብኣውን ንዋታዊ ክሳራ ወሪዱ። ኣባል ሃገራት ንግዳዊ ስምምዕ ስግር ፓስፊካዊ ሽርክነት ዋዕላ ኣካይዶም። መንግስቲ ሜክሲኮ ኣብያተ ትምህርቲ ከተማ ሜክሲኮ ሲቲ ስርሐን ከቋርጻ ኣዚዙ። መራሕቲ ሃገራትን መንግስታትን ብኣጋጣሚ ጽምብል መበል 28 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ስዑድያ ሳልማን ቢን ዓብዱል ዓዚዝን ወራስ ዓራት መሓመድ ቢን ሳልማንን፣ ፕረዚደንት ሪፓብሊክ ኦስትርያ ዶክተር ኣሌክሳንደር ቫንደር በለን፣ ንጉስ ሽወደን ካርል ጉስታቭ፣ ፕረዚደንት ሪፓብሊክ ክሮኤሽያ ኮሊንዳ ግራባር ኪትሮቪችን ፕረዚደንት ሪፓብሊክ ቱርኪ ረሲፕ ጣይብ ኦርዶጋንን ኣብ መልእኽቶም ንፕረዚደንት ኢሳያስ ሙሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ኣብ ዞባ ደቡብ ኣብ ሓሙሽተ ንኡስ ዞባታት ብመንግስቲ ዝስርሓ ዘለዋ ሸውዓተ ንኣሽቱ ዲጋታት 75 ሚእታዊት ካብ ስራሓተን ከም እተዛዘመ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን ተኽለ ሃይማኖት ዘርኣይ ሓቢሮም። እተን ዲጋታት ኣብ ንኡስ ዞባ ዓረዛ ኣብ ከባቢ ደቂ ወራሲ፣ ኣብ ንኡስ ዞባ መንደፈራ ኣብ ዓዲ ዓዳ፣ ኣብ ንኡስ ዞባ እምኒ ሓይሊ ኣብ ከባቢ ማእዶ፣ ኣብ ንኡስ ዞባ ደቀምሓረ ኣብ ማይ ዕዳጋን ዓዲ ንፋስን፣ ኣብ ንኡስ ዞባ ሰገነይቲ ድማ ኣብ ዓዲ ሓዲዳን ደግራ መሬቶን ይስርሓ ከም ዘለዋ ዝገለጸ ኣቶ ተኽለ ሃይማኖት፣ በብደረጃአን ካብ 20,000 ክሳብ 289,000 ሜተር ኪዩብ ማይ ክሕዛ ዓቕሚ ከም ዘለወን ኣብሪሆም። እዚ ብልዑል ተሳትፎ ህዝቢ ዝሰላሰል ዘሎ ስራሕ መቐጸልታ ናይቲ በብኸባቢኡ ዝሰላሰል ዘሎ ንጥፈታት ምዕቃብ ማይን ሓመድን ምዃኑ ጠቒሱ ድማ፣ እተን ዲጋታት ምስ ተዛዘማ ትሕተ ባይታዊ ማይ ብምህብታም መስኖኣዊ ሕርሻ ከደንፍዓ ትጽቢት ከም ዝግበር ኣረዲኦም። ኣብ ንኡስ ዞባ ዓረዛ ኣብ ከባቢ ደቂ ወራሲ ኣብ እትህነጽ ዘላ ዲጋ ዝሳተፉ ዘለዉ ኣብ ዝሃብዎ ሓበሬታ፣ እታ 8 ሜትሮ ብራኸን 97 ሜትሮ ንውሓትን ዘለዋ ዲጋ ብእምንን ቸሜንቶን ትስራሕ ከም ዘላ ብምሕባር፣ ቅድሚ ክራማት ንምዝዛማ ሓያል ጻዕሪ የካይዱ ምህላዎም ገሊጾም። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡብ ኣፍሪቃን ኣቶ ሳልሕ ዑመር ንኤርትራውያን ነበርቲ ጆሃንስበርግ ሰሚናር ኣካይዶም። ንዝተዳለወ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ሃገራት ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ብ12 ጉንበት ንኤርትራውያን ነበርቲ ጆሃንስበርግን ከባቢኣን ኣብ ህሉው ኩነታት ሃገርናን ዞባናን ዘተኮረ ሰሚናር ኣካይዱ። ተኣትዩ ዘሎ ሓድሽን ትስፉውን መድረኽ ፍረ ሓያል ጽንዓትን መኸተን ህዝቢ ኤርትራ ብውሽጥን ወጻእን ከምኡውን ውሕሉል ኣመራርሓ ምዃኑ ዝጠቐሰ ኣምባሳደር ሳልሕ፣ ናብዚ ዓወት እዚ ዘብጽሐ ክብርታት ኣብዚ መዋእል ሰላምን ልምዓትን ዝያዳ ክኹላዕን ክዕቀብን ከም ዝግባእ ገሊጹ። ኣብ መንጎ ኤርትራን ኢትዮጵያን ዝተኸተመ ውዕል ሰላምን ምትሕግጋዝን ኣብቲ ዞባ እወታዊ ጽልዋ ፈጢሩ ከም ዘሎ ጠቒሱ ድማ፣ ዝምድና ኤርትራ ምስ ጎረባብታ እናማዕበለ ምስ ምምጽኡን ብዓሎቕ ኣብ ልዕሊኣ ተበይኑ ዝነበረ ዘይሕጋውን ዘይፍትሓውን እገዳ ምስ ምልዓሉን ዞባና ናብ ናይ ሽርክነትን ምውሃድን መድረኽ ይሰጋገር ከም ዘሎ ኣብሪሁ። ብኻልእ ወገን ድማ ብጸሓፍን ተመራማሪ ታሪኽን ተጋዳላይ ኣለምሰገድ ተስፋይ ቅድሚ 30 ዓመታት ኣብ እዋን ሓርነታዊ ቃልሲ ዝተጻሕፈት ክልተ ቅነ ኣብ ድፋዓት ዘርእስታ መጽሓፍ ናብ ቋንቋ ጀርመን ተተርጒማ ብ11 ጉንበት ኣብ ከተማ ማንሃይም ብወግዒ ተመሪቓ። ኣብቲ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ፣ ከምኡውን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ካልኦትን ዝተረኽብሉ ናይ መመረቕታ ስነ ስርዓት ነታ መጽሓፍ ዘላሊ ገምጋም ቀሪቡ። መጽሓፍ ክልተ ቅነ ኣብ ድፋዓት፣ ዝኽርታት ንእስነት፣ ኣብ ሓርነታዊ ቃልሲ ዝተራእየ ጅግንነትን ምረትን፣ ከምኡውን ክፉእ ገጽ ኲናት ዝገልጻ ሓጸርቲ ግን ከኣ ገለጽቲ ጽሑፋት ዝሓዘለት ምዃና ገምጋም ዘቕረበ ኣቶ መሓሪ ምሕጹን ገሊጹ። ንመጽሓፍ ክልተ ቅነ ኣብ ድፋዓት ናብ ቋንቋ ጀርመን ዝተርጎሙ ኣቶ ተኽሉ ለባስን ወይዘሮ ኤሪካ ቤልስን እዮም። ሓደ ካብቶም ጽምብል መበል 28 ዓመት ናጽነት ንምድማቕ ዝተሰርዑ መደባት ብሃማደኤ ዝተወደበ ምርኢት ቅብኣን ቅርጻን ኮይኑ ትማሊ ኣብ ኣስመራ ተኸፊቱ። ምሉእ ትሕዝትኡ ወኪል ኤሪና ዳንኤል ወልዱ ኣዳልይዎ ኣሎ፣ ዳናይት ገብረሂወት ከተቕርቦ እያ። ዓዲ እንኮ ቀልቢ ትሽዓተ ርእሲ ዓደ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ መዓር ኣፋ። ብኣጋጣሚ መበል 28 ዓመት ናጽነት ኤርትራ ብሃማደኤ ዝተወደበ ናይ ቅብኣ፣ ቅርጻን ምህዞን ሰንዓን ምርኢት 16 ግንቦት ብጸሓፊ ህዝባዊ ግንባር ንዴሞክራስን ፍትሕን ኣቶ ኣልኣሚን መሓመድ ስዒድ ተኸፊቱ። እዚ ኣብ ኣስመራ ኣዳራሽ ማእከላይ ቤት ጽሕፈት ሃገራዊ ማሕበር ደቂ ኣንስትዮ ኤርትራ ዝተኸፍተ ምርኢት ክሳብ 20 ግንቦት ንህዝቢ ክፉት ኮይኑ ክቕኒ እዩ። ሓላፊት ምምሕዳርን ፋይናንስን ሃማደኤ መምህር ዛይድ መስፍን ንኤሪና ኣብ ዝሃበቶ ሓበሬታ፣ እቲ ምርኢት ንራብዓይ ተኸታታሊ ዓመት ብስነ ጥበባውያን ደቂ ኣንስትዮ ዝተዳለወ ምዃኑ ብምጥቃስ፣ ብቐንዱ ነቲ ጽንዓት ብጽንዓት ንልምዓት ዝብል ቴማ ዘንጸባርቕ፣ ንጽንዓትን መኸተን ህዝቢ ኤርትራ ዝገልጽ ትሕዝቶ ዝሓቖፈ ምዃኑ ገሊጻ። ከም ኩሉ ምምሕዳራት ዝካየድ ንጥፈታት፣ ሃማደኤ ከኣ ነናህና ዓመት ዓመት ካብ 2016 መበል 25 ዓመት ጀሚርና ክሳብ እዛ ሕጂ ንራብዓይ ዓመት ዝተፈላለየ ንጥፈታት ነካይድ ነይርና ኢና ማለት እዩ። ከምዚ ናይ ሕጂ ናይ ቅብኣ፣ ቅርጻ፣ ምህዞ ብደቂ ኣንስትዮ ተሳተፍቲ መንእሰያት ኣዳሊና ነይርና። ሕጂ እውን ንመበል ራብዓይ ዓመት ኣብ ናይ 2019 ብተመሳሳሊ ኣብ ቅብኣ፣ ቅርጻ፣ ምህዞ ብስነ ጥበባውያን ደቂ ኣንስትዮ፣ እዚ ንኹሉ እዩ ጻውዒት ተገይሩ። ኣብ ምህዞን ሰንዓን ከኣ ኣብ ሕብረተሰብ ለውጢ ከምጽእ ዝኽእል ትሕዝቶ ቀሪቡ ከም ዘሎ መምህር ዛይድ ብተወሳኺ ሓቢራ። እዚ ሎም መዓልቲ ሓሙስ ተኸፊቱ ኣሎ፣ ዓርቢ ኣሎ፣ ቀዳም ኣሎ፣ ሰንበት ኣሎ። እዚ ብወግዒ ናይ መበል ጽምብል ናጽነት ማለት እዩ። ኣብዚ ሶኒ ምናልባሽ ናይ ድሕሪ ቀትሪ ነተን ዕዉታት ቀዳማይ ካልኣይ ኣብ ቅብኣ፣ ኣብ ምህዞ፣ ኣብ ቅርጻ ዝወጻ ናይ ገንዘብ ሽልማት ኣለና። ዓዲ ዓዲ ጻዕሪ ዓዲ እንኮ ቀልቢ ትሽዓተ ርእሲ ዓዲ ወለላ ሃገር ሰንደቕ ቃልሲ ዓዲ ወርቂ ቅርሲ ዓደይ መዓር ኣፋ። ግዳያት ፊስቱላ ግቡእ ሕክምና ንክረኽባ ተራን ንቕሓትን ኩሉ ኣካል ሕብረተሰብ ኣገዳሲ ስለ ዝኾነ እዮም ሞያውያን እዚ ንቕሓት እዚ ክብርኽ መዘኻኸሪ ዘቕርቡ ዘለዉ። ወኪል ኤሪና ሸዊት ገብረብርሃን ብመልክዕ ጸብጻብ ንዘዳለወቶ ትሕዝቶ ፍርቱና ዓንዶም። ግዳያት ፌስቱላ ግቡእ ሕክምና ረኺበን ንቡር ህይወት ንኽመርሓ፣ ሕብረተሰብ ብሓፈሻ መጻምዲ ድማ ብፍላይ ብንቕሓት ክሳተፉ፣ ኣብ መወከሲ ሆስፒታል ዞባ ደቡብ ክኢላ መወለዳንን ሓኪም ማህጸንን ዶክተር ሃብተ ሃይለ መለኮት ኣዘኻኺሩ። ናብቲ ሆስፒታል ናይ ዝመጻ ግዳያት ቁጽሪ ይጎድል እምበር፣ ገና ካብ ገዝአን ዘይወጻ ግዳያት ስለ ዘለዋ፣ ኣብኣተን ይኹን ኣብ መጻምደንን ቤተሰበንን ግቡእ መረዳእታ ብምፍጣር፣ ናብቲ ማእከል ከም ዝመጻን ከም ዝሕከማን ንምግባር ኣብ ዝካየድ ጻዕሪ ተራ ኣመሓደርትን ካልኦት ኣካላትን ክዓዝዝ ጸዊዑ። ዕጉት ሕርሲ፣ መርዓ ትሕቲ ዕድመ፣ ምጽፋይ ርሕሚ፣ ተፈጥሮኣዊ ኣቃውማ ማህጸንን ጎሎን፣ ከምኡውን ኣብ ገዛ ብዘይ ሓገዝ ሞያዊ ምስራሕ፣ እቶም ቀንዲ ጠንቅታት ምዃኖም ዝሓበረ ዶክተር ሃብተ፣ ግዳያት ኣብ ሕማቕ ደረጃ ምስ በጽሓ ስለ ዝመጽኦም፣ ሳዕቤኑ ተገንዚበን ብኣጋ ክመጻ ሞያዊ ምኽሩ ለጊሱ። ዶክተር ሃብተ ብተወሳኺ፣ ኣብ ሓያሎ ትካላት ጥዕና መጸበዪ ተዳልዩ ስለ ዘሎ፣ ነፍሰ ጾራት ቅድምን ድሕርን ሕርሲ ግቡእ ምክትታል ክገብራን ኣብ ትካላት ጥዕና ክሓርሳን ኣተሓሳሲቡ። ሓንቲ ኣደ ኣብ ሕርሲ ግዜ ሓንቲ ጸሓይ ክትዓርባ ኣለዋ እዩ ዝበሃል። እንታይ ማለት እዩ? ካብ 12 ሰዓት፣ ካብ 8 ሰዓት ስጋዕ 18 ሰዓት ኩነታት ወሪኻ ክትጸብያ ትኽእል ኢኻ። ካብኡ እንድሕር ሓሊፉ ግን እታ ኣደ ኣብ ሕማቕ ኩነታት እያ ዘላ። ካብኡ እንድሕር ሓሊፉ እቲ ቆልዓ ኣብ ከብዳ ክመታ ይኽእል፣ እቲ ቆልዓ ሓንጎሉ ክጉዳእ ይኽእል፣ ነታ ኣደ ማህፀና ክቐዳ ይኽእል። ፌስቱላ ኣብ መንጎ ማህፀንን ፍሕኛን ዝፍጠር ቀዳድ ምዃኑ ዝሓበረ ኣብቲ ሆስፒታል ክኢላ መወለዳንን ሓኪም ማህፀንን ዶክተር ዳዊት ሰረቐ ብወገኑ፣ ቅልጡፍ ሕክምና ምንዳይ ካብ ማሕበራውን ስነ ኣእምሮኣውን ሳዕቤናት ስለ ዘናግፍ፣ ብኣጋ ረድኤት ናብ ዝረኽባሉ ትካል ምውሳደን ተራ ሕብረተሰብ ከም ዝኾነ ገሊጹ። ቀጥታዊ ሳዕቤናቱ እንታይ እንተኢልክኒ፣ ቀጥታዊ ሳዕቤናቱ እታ ሰብ ሽንታ ክትቆጻጸር ኣይትክእልን፣ ወይም ቀልቀላ ክትቆጻጸር ኣይትኽእልን ኢኻ። እዚ ኩሉ ናብታ ሰብ ድምጾ ሳዕቤን እዩ። ቀዳማይ ሳዕቤን። ካልኣይ ምስ ግዜ ክትሪኦ ከለኪ ማሕበራዊ ጸገማታ እንተሪእክያ እዚኣ ሰብ ሓዳራ ክፋሕ ክብል ይክእል እዩ። ፍትሕ ክመጽእ ይክእል እዩ። ክልተ ተነጽሎ ካብቲ ሕብረተሰብ ክመጽእ ይክእል እዩ። ሰለስተ ናይ ውላድ ጸገማት ምስ ግዜ ክመጻ ይክእል እዩ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ስምኦን ወልዱ ድማ፣ ግዳያት ፌስቱላ ክሳብ ጥዕናን ምሉእ ብምሉእ ዝመሓየሽ፣ ኩሉ ወጻኢታተን ብመንግስቲ እናተሸፈነ ኣብቲ ሆስፒታል ከም ዝእለያ ብምጥቃስ፣ ኣብቲ ማእከል ኣብ ዝጸንሓሉ ሞያዊ ስልጠናን ትምህርትን ከም ዝወሃበን ሓቢሩ። ድሰርሓሉ፣ ነብሰን ድኽእላሉ፣ ተመሊሰን ንዳሕራይ ኮንፊደንት ኮይነን ናብቲ ሶሳይቲ ድምለሳሉ መንገዲ እንተሃልዩ፣ ዋላ እውን እቲ ናይ ፍትሕ ተኽእሎታት እውን ክጎድል ይኽእል። እንተጋጢሙ እውን እዘን ኣንስቲ እዚአን ብዘይ ሽግር ናብቲ ኮሚኒቲ፣ ናብ ቤተሰበን ክሕወሳ ይኽእላ እየን። ኣብ ዞባ ዓንሰባ ንኡስ ዞባ ዒላ በርዒድ ብምውህሃድ ጨንፈር ሚኒስትሪ ጥዕናን ነበርትን ብዝተኻየደ ጻዕሪ፣ ሕማም ዓሶ ብ53 ሚእታዊት ከም ዝነከየ ብ14 ግንቦት ኣብ ዝተኻየደ ገምጋም ተገሊጹ። ኣብ ምምሕዳር ከባቢ ዓዲ በርበረ ኣብ ዝተኻየደ ኣኼባ፣ ምስ ምብራኽ ንቕሓት ሕብረተሰብ ኣብ ጠንቅን ሳዕቤናትን ዓሶ፣ እቲ ሕማም ካብ ግዜ ናብ ግዜ እናነከየ ምምጽኡ ንዝበረኸ ውጽኢት ዘተባብዕ ምዃኑ ተሓቢሩ። ሓላፊ ቤት ጽሕፈት ሚኒስትሪ ጥዕና ኣብ ንኡስ ዞባ ዒላ በርዒድ ነርስ ሚኪኤል ፍስሃየ ኣብ ዝሃቦ መግለጺ፣ እቲ ንኡስ ዞባ ንምርባሕ ጣንጡ ዝምችእ ቦታታት ስለ ዘለዎ፣ ነቲ ሕማም ንምቁጽጻር 21 ወከልትን 374 መራሕቲ ጉጅለታት ጥዕናን ብምውፋር፣ ከምኡውን ኣስታት 16,000 ናምስያ ብምዕዳል ኣበርቲዑ ይሰርሕ ከም ዘሎ ኣብሪሆም። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምቁጽጻርን ምክትታልን ዓሶ ኣቶ ኪሮስ ሰራቒ ድማ፣ እቲ ሕማም ኣብቲ ንኡስ ዞባ ካብ ደረጃ ምቁጽጻር ናብ ደረጃ ምጥፋእ ስለ ዝበጽሐ፣ ነቲ ተመዝጊቡ ዘሎ ዓወት ንምዕቃብን ኪንኡ ንምኻድን ክሰላሰል ዝጸንሐ ጻዕርታት ብዝተወደበ መልክዕ ክቕጽሎ ጸዊዖም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን መብጽዓን ተወፋይነትን ብዝብል ቴማ ጽምብል ብሩራዊ ኢዮቤልዩ ምምስራቱ ኣብ ከተማ ስቶክሆልም ተጸንቢሉ። ጋዜጠኛ ሃብቶም ፍረዝጊ ኣወሃሂድዎ ኣሎ። ኣዜብ ብርሃነ ከተንብቦ እያ። ስንኩላን ሕላገት ናጽነትን ልኡላውነት ኤርትራን እዮም ዝበለ ኣቦ ወንበር ጨንፈር ማሕበር ኣብ ሽወደን ኣቶ ተኸስተ ፍስሃየ፣ ዕላማ ምስራቲ ጨንፈር ድሕሪ ምግላጽ፣ በዚ መሰረት ኣብ ሽወደን ንዝነብሩ ዜጋታት ብምውዳብን ብምጉስጓስን ምስ ኣደ ማሕበርን መሻርኽትን ብምትሕብባር ሕልና ዘቕስንን ምቕሉል ደገፍ ክገብር ምጽንሑ ገሊጹ። ኣቦ ወንበር ንኡስ ጨንፈር ስቶክሆልም ኣቶ ተኽለ ትኩእ ብወገኑ፣ ብተበግሶ እቲ ንኡስ ጨንፈር ኣብ ዕድጊ ኣፋውስ ናይ ቃንዛ ዝውዕል ናይ 150,000 ክሮነር ፕሮጀክት ከም እተተግበረ፣ ኣብዚ እዋንዚ ድማ ካልኣይ ተመሳሳሊ ፕሮጀክት ይበጋገስ ከም ዘሎ ድሕሪ ምግላጽ፣ ንቕልጡፍ ምላሽን ምትሕብባርን ዜጋታትን ካልኦት መሻርኽትን ሞጊሱ። ፈጻሚ ጉዳያት ኤምባሲ ኤርትራ ኣብ ሃገራት ስካንዲኔቭያ ኣቶ ዮናስ ማና ድማ፣ ብጨንፈር ማሕበር ሓርበኛታት ስንኩላን ይኹን ግዱሳት ውልቀ ሰባት ንምንባይ ስንኩላን ዝግበር ደገፍ፣ ኣብቲ ብመንግስቲ ዝካየድ ቀጻልን ዓብን ወፍሪ ኣገዳሲ ኣስተዋጽኦ ከም ዘለዎ ብምጥቃስ፣ ንሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ሽወደን ስለቲ ን25 ዓመታት ዝቐጸሎ ዕዙዝ ኣበርክቶ ኣመስጊኑ። ንሚኒስትሪ ዕዮን ማሕበራዊ ድሕነትን ብምውካል ቃል ዘስምዐ ኣቶ እምሃ ኪዳነ ድማ፣ እቲ ጨንፈር ብዕዙዝ ኣበርክትኡ ኣብ ልቢ ሓርበኛታት ስንኩላን ፍሉይ ቦታ ካብ ዝሓዙ ጨናፍር ማሕበር ምዃኑ ብምጥቃስ፣ ኣብ መጻኢ ብዝሓየለ ውዳበ ዝበረኸ ዕዮ ከም ዘተግብር ጽኑዕ እምነቱ ገሊጹ። ዝኸበርኩም ተዓዘብትና፣ ዝቕጽል ዜና ሃገራት ወጻኢ እዩ። ኣብ ከተማ ባማኮ ማሊ ብዝተኸስተ ሓደጋ ዕልቕልቕ ብውሕዱ 15 ሰባት ከም ዝሞቱ ንመግለጺ ሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ገሊጸን። በዚ ናይ መጠንቀቕታ ዝናብ ክራማት ናይዚ ዓመት ምዃኑ ዝተገልጸ ንሰዓታት ዝወቕዐ ብርቱዕ ዝናብ ካልኦት ሓያሎ ከም ዝቖሰሉ ዝገለጹ ሰብ መዚ እታ ከተማ፣ ሓያሎ ኣባይቲ ከም ዝዓነወን ሰፊሕ ክፋል እታ ከተማ ከም ዘዕለቕለቐን ተሓቢሮም። በቲ ሓደጋ ሓያሎ ብሕታዊ ትካላት፣ ድልድላትን መስመራት መጓዓዝያን እውን ከም ዝዓነወ ተገሊጹ። ጠንቂ እቲ ዕልቕልቕ ኣብ ጎደናታት እታ ከተማ ተኾሚሩ ዝነበረ ልዑል መጠን ጓሓፍ ብውሑጅ ተባሕጒጉ ንመስመራት ረሳሕ ፈሳሲ ብምዕባሱ ከም ዝኾነ ነበርቲ ከተማ ባማኮ ኣረዲኦም። ኣብዚ እዋን እቲ ዕልቕልቕ ደሓን ኮይኑ እኳ እንተሎ፣ ብዘይ መጽለሊ ዝተረፉ ዜጋታት ንምርዳእ ጻዕርታት ይካየድ ከም ዘሎ እዮም ሰብ መዚ እታ ከተማ ዝገልጹ። 11 ኣባል ሃገራት ምትእኻብ ኣጠቓላልን ገስጋስን ንግዳዊ ስምምዕ ስግር ፓስፊካዊ ሽርክነት ብ16 ጉንበት ኣብ ሳንቲያጎ ቺለ ዋዕላ ኣካይደን። መራሕቲ ናይዘን ምስ ሰላማዊ ውቅያኖስ ዝዳወባ 11 ሃገራት ኣብ ዘስምዕዎ መደረ፣ እናዛየደ ዝመጽእ ዘሎ ዓጋቲ ንግዳዊ ፖሊሲታት ሃገራት ንንግዳውን ምትሕብባራውን ሽርክነት ዓንቃጺ ገይርዎ ኣብ ዘለወሉ እዋን፣ እቲ ንግዳዊ ሽርክነት ንሃገራቶም ሰፊሕ ዕድላት ኣርሒለን ከም ዘሎ ገሊጾም። እዚ ብጠቕላላ 13 ሚእታዊት ካብ ኣህጉራዊ ጃምላዊ እቶት ንዝውክላ ሃገራት ዝሓቆፍ ንግዳዊ ሽርክነት፣ ኣብ ሰፊሕ ክፋል ዞባ ኤስያን ፓስፊክን ርሕብ ናይ ሽቕለትን ንግድን ዕድላት ፈጢሩ ከም ዘሎ ወከልቲ እተን ሃገራት ሓቢሮም። ፕረዚደንት ኣሜሪካ ዶናልድ ትራምፕ እቲ ንግዳዊ ሽርክነት ንሃገሩ ኣርባሒ ከም ዘይኮነ ብምግላጽ፣ ከም ዝሰሓበ ዝፍለጥ ኮይኑ፣ በዚ ድማ ኣገዳስነት ንግዳዊ ሽርክነት ትሑት ምዃኑ እዩ ክሕበር ጸኒሑ። እንተኾነ ግን፣ ፕረዚደንት ትራምፕ እቲ ንግዳዊ ሽርክነት ንሃገሩ ዘርብሕ ረቋሒታት ምስ ዝጽንብር ዳግማይ ክምለሶ ከም ዝኽእል እዩ ሓቢሩ። ኣገዳስነት ምጽንባር ኣሜሪካ ናብቲ ምትእኽኻብ ልዑል ኣገዳስነት ከም ዘለዮም ክኢላታት ዝሕብሩ። ኣብ ኒጀር መንነቶም ዘይተፈልጠ ዕጡቓት ኣብ ሳልስቲ እዚ ብዘካየድዎ ናይ ድብያ መጥቃዕቲ ብውሕዱ 28 ወተሃደራት እታ ሃገር ተቐቲሎም። እዚ ምስ ማሊ ኣብ ዘዳውብ ከባቢ ዝተኻየደ ስርሒት ኣቐዲሙ ኣብ ልዕሊ ሰራዊት ኒጀር ካብ ዝተፈጸመ ተመሳሳሊ ሽበራዊ መጥቃዕትታት ዝዓበየ ሰብኣዊ ክሳራ ኮይኑ ኣሎ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ዝንቀሳቐሱ ምስ ኣልቃዒዳን ዳዕሽን ምትእስሳር ዘለዎም ዕጡቓት ዝሃንደስዎ ክኸውን ከም ዝኽእል ግና ግምታት ኣሎ። እቲ መጥቃዕቲ ኣብቲ ከባቢ ዝካየድ ዘሎ ኣንጻር ሽበራ ዝዓለመ ብኣህጉራዊ ሓይሊ ዝተደገፈ ሓበራዊ ወተሃደራዊ ምንቅስቓስ ኣበርክትኡ ትሑት ከም ዘሎ ዘመልክት ምዃኑ ናይ ቀረባ ተዓዘብቲ ይገልጹ። ብጉጅለ ሓሙሽተ ዝፍለጣ ኒጀር፣ ማሊ፣ ጫድ፣ ቡርኪና ፋሶን ሞሪታንያን ሽበራን ሽበራውያንን ንምቅላስ ሓበራዊ ወተሃደራዊ ሓይሊ ብምቋም ይነጥፋ ከም ዘለዋ ጸብጻባት የረድኡ። ኣብቲ ዞባ ፈረንሳ እትመርሖ ኣሽሓት ኣባላት ዝሓቖፈ ዓቃብ ሰላም ሰራዊት ተዋፊሩ ከም ዘሎ ዝፍለጥ እዩ። ፕሬዚደንት ኣሜሪካ ዶናልድ ትራምፕ ዝመጽእ ወርሒ ሰነ ናብ ደቡብ ኮርያ ምብጻሕ ክፍጽም ምዃኑ ቤት ጽሕፈት ዋይት ሃውስ ብ15 ጉንበት ሓቢሩ። ቅልውላው ሓውሲ ደሴት ኮርያ ብሓፈሻ፣ ኒውክሌሳዊ መደባት ሰሜን ኮርያ ድማ ብፍላይ ቀንዲ ዕላማ ናይቲ ምብጻሕ ከም ዝኾነ እቲ ሓበሬታ ኣፍሊጡ። ፕሬዚደንት ትራምፕ ምስ ደቡብ ኮርያዊ መዘንኡ ሙን ጃይ ኢንን ካልኦት ሰበ ስልጣን ደቡብ ኮርያን ተራኺቡ ኣብ ምምዕባል ክልተኣዊ ዝምድናታት ዘተኮረ ዘተ ከም ዘካይድ እውን ተገሊጹ። ክልቲኦም መራሕቲ ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ፕሬዚደንታት ዶናልድ ትራምፕን ኪም ዮንግ ኡንን ዝተኻየደ ስምምዕ ዘይተኸተመሉ ርክብ ተዘራሪቦም ምንባሮም ዝፍለጥ ኮይኑ፣ እዚ ኣብ ደቡብ ኮርያ ክካየድ ተወጢኑ ዘሎ ርክብ ካልኣይ ክኸውን እዩ። ፕሬዚደንት ሙን ጃይ ኢንን እቲ ኣብ ቪየትናማዊት ከተማ ሃኖይ ዝተኻየደ ዘይዕዉት ርክብ ንዲፕሎማስያዊ ምዕባለታት ኣሜሪካን ሰሜን ኮርያን ብኣሉታ ክጸልዎ ከም ዘይግባእ ብምጥቃስ፣ ተወሳኺ ርክብ ክውደብ ክጽውዕ ምጽንሑ ጸብጻባት ይጠቕሱ። ፕሬዚደንት ትራምፕ እውን ምስ ፕሬዚደንት ሰሜን ኮርያ ሳልሳይ ርክብ ከካይድ ከም ዝኽእል ምእማቱ ይርሳዕን። ክልቲኦም መራሕቲ ኣብ ወርሒ ሰነ 2018 ኣብ ሲንጋፖር ዘካየድዎ ቀዳማይ ርክብ ቅልውላው ሓውሲ ደሴት ኮርያ ኣብ ምህዳእ ተርኡ ከም እተጻወተ ዝግለጽ እዩ። ኣብ ሜክሲኮ ብከላ ኣየር ከተማ ሜክሲኮ ሲቲ ብልዑል መጠን ብምዝያዱ ህጹጽ ናይ እዋን ሓደጋ ድንጋገ ዝኣወጀ ምምሕዳር እታ ከተማ፣ ኣብያተ ትምህርቲ ካብ 16 ጉንበት ክሳብ እቲ ኩነታት ዝመሓየሽ ኣገልግሎት ከቋርጻ ኣዚዙ። ሚኒስትሪ ትምህርቲ እታ ሃገር ብ15 ጉንበት ኣብ ዘውጽኦ መግለጺ፣ ተምሃሮ ኣብ ግዳም ምጽዋት ከቋርጹን ካብ ኣባይቶም ከይወጹን ኣጠንቂቑ ኣሎ። እቲ ሚኒስትሪ ነዚ ስጉምቲ እዚ ዝወስድ ዘሎ ብሰንኪ እቲ ኣብ ወሰናስን ሜክሲኮ ሲቲ ዝተኸስተ ሓደጋ ባርዕ መሮር ከም እተጋደደ ዝግለጽ ዘሎ ብከላ ንምቁጽጻር ምምሕዳር እታ ከተማ ብ14 ጉንበት ህጹጽ ናይ እዋን ሓደጋ ድንጋገ ድሕሪ ምእዋጁ እዩ። እቲ ባርዕ ነቲ ብከላ ከም ዘዛየዶ ዝሕብሩ ጸብጻባት፣ መጠን ርእየት ኣመና ኣንቆልቂሉ ከም ዘሎ ይሕብሩ። ኣብ ሓደ እዋን ናብ ኣዝዩ ሓደገኛ ደረጃ ደይቡ ዝነበረ መጠን ብከላ ኣየር ሜክሲኮ ሲቲ ካብ 1990ታት ጀሚሩ ምምሕያሽ ኣመዝጊቡ እኳ እንተነበረ፣ ኣብ ዝሓለፈ ሓሙሽተ ዓመታት ግን ዳግማይ ከም ዝዓረገ ጸብጻባት ይገልጹ። ኣብ ሜክሲኮ ሲቲን ከባቢኣን ልዕሊ 20 ሚልዮን ህዝቢ ይቕመጥ። ቅድሚ ክልተ ዓመታት ተጠቃምነት ፌስታል ዝእግድ ሕጊ ዘጽደቐ መንግስቲ ታንዛንያ፣ ናብ ሃገሩ ዝመጹ ገያሾ ነዚ በካሊ ባእታ ሒዞም ከይኣትዉ ከልኪሎም። እቲ ስጉምቲ መቐጸልታ ናይቲ ተጠቃምነት ፌስታል ምሉእ ብምሉእ ንምውጋድ ከካይዶ ዝጸንሐ ጻዕሪ ምዃኑ ዝሓበረ እቲ መንግስቲ፣ ካብ ዝመጽእ ባሕቲ ሰነ ተግባራዊ ከም ዝኸውን ኣፍሊጡ ኣሎ። እዚ ሓድሽ ውሳነ፣ መንግስቲ ታንዛንያ ፍርያት ይኹን ተጠቃምነት ፌስታል ዝኽልክል ኣብ ወርሒ ጥሪ 2017 ንዘጽደቖ ሕጊ ከም ዘትረሮ ተገሊጹ። እቲ መንግስቲ ፌስታል ክጥቀሙ፣ ከፍርዩ፣ ከእትዉን ከውጽኡን ኣብ ልዕሊ ዝተረኽቡ ውልቀ ሰባት ይኹኑ ትካላት ከቢድ መቕጻዕቲ ከም ዝብይን ሓቢሩ ኣሎ። ሓያሎ ሃገራት ብከላ ኣከባቢ ንምግታእ ተጠቃምነት ፌስታል ይኽልክላ ምህላወን ጸብጻባት ይጠቕሱ። ፕላስቲካዊ ጓሓፍ ብሓፈሻ፣ ፌስታል ድማ ብፍላይ ቀንዲ ጠንቂ ብከላ ኣከባቢ ኮይኑ ከም ዘሎ ይግለጽ። ብ16 ጉንበት ኣብ ወሰናስን ማእከላይ ኣሜሪካ ዝተኸስተ ሓደጋ ምንቅጥቃጥ ምድሪ ኣብ ሰፊሕ ክፋል እቲ ዞባ ከም እተሰምዐን ራዕዲ ፈጢሩ ከም ዝወዓለን ተቓሊሖም። እቲ 5.7 ሬክተር ዝተዓቀነ ተፈጥሮኣዊ ሓደጋ ኣብ ኤል ሳልቫዶርን ኒካራጓን ሓያል ምንቅጥቃጥ ብምስዓቡ ዜጋታት ካብ ኣባይቶም ናብ ጎደናታት ክወጹ ከም እተገደዱ ዝሓበሩ ዜናዊ ጸብጻባት፣ ኣብ ልዕሊ ሰብ ይኹን ንዋት ዝወረደ ጉድኣት ግን ከም ዘየለ ኣረዲኦም። እቲ ሓደጋ ኣብ ኣስታት 71 ኪሎ ሜተር ብዝተኸስተ ትሕተ ባይታዊ ምንቅስቃስ ዝሰዓበ ሓደጋ ተወሳኺ ድሕረ ምንቅጥቃጣት ከም ዘኸተለ ተገሊጹ። ኣብ ዞባ ማእከላይ ኣሜሪካ ኣብዚ ወርሒ እዚ ሓደጋ ምንቅጥቃጥ ክኽሰት ንኻልኣይ ግዜኡ ምዃኑ ዝገልጹ ሰብ መዚ ምክትታል ድሕነት ባይታዊ ምንቅስቓስ እቲ ዞባ፣ ተወሳኺ ሓደጋ ክኽሰት ከም ዝኽእል ዝእንፍት ብምዃኑ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ዝኸበርኩም ተዓዘብቲ፣ ንሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ደጊምና ብኽብሪ ንዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ፌደሬሽን ኩዕሶ እግሪ ንኡስ ዞባ መንደፈራ ዝተወደበ ሻምፒዮን ኩዕሶ እግሪ 2019 ዝሓለፈ ሰሙን ቀጺሉ ነይሩ። በዚ መሰረት ኣብ ዝተኻየደ ግጥማት ሓድሽ ዓዲ ንዓዲ ወግሪ 3 ብ2፣ ጋንታ ሓድሽ ዓዲ ድማ ምስ ዓዲ ባሪ 1 ብ1 ማዕረ ተፈላልያ። ብዘይካዚ ብምኽንያት መበል 28 በዓል ናጽነት ኤርትራ ብፌደሬሽን ኣትሌቲክስ ናይቲ ንኡስ ዞባ ዝተወደበ ጉያ እግሪ ተኻይዱ ነይሩ። ናብ ውጽኢቱ ምስ ንኣቱ ድማ ኣብ 800 ሜትሮ ደቂ ተባዕትዮ ቀዳማይ ሮቤል ተስፊት፣ ካልኣይ ዳዊት ግርማይ፣ ሳልሳይ ኣሕመድ ዓብደልቃድር። ካብ ደቂ ኣንስትዮ 800 ሜትሮ ቀዳመይቲ ሰላም ፍስሃጽዮን፣ ካልኣይቲ ፍትሓዊት ገብረንጉስ፣ ሳልሰይቲ ሳሮን መኮነን። ኣብ ናይ 1500 ሜትሮ ደቂ ተባዕትዮ ቀዳማይ ኣቤል ዳዊት፣ ካልኣይ ተስፎም ሕድራይ፣ ሳልሳይ ናብዮም ገብረማርያም። ኣብ ናይ ደቂ ኣንስትዮ 1500 ሜትሮ ቀዳመይቲ ትርሓስ ተስፋሃንስ፣ ካልኣይቲ ሰናይት ሰሎሙን፣ ሳልሰይቲ ሚልዮን ኣበዶም። ካብ ደቂ ተባዕትዮ 3000 ሜትሮ ቀዳማይ ስምኦን ኣስመሮም፣ ካልኣይ ምሕረተኣብ ኣማኑኤል፣ ሳልሳይ ናትናኤል ጸጋይ። ኣብ ናይ ደቂ ኣንስትዮ 3000 ሜትሮ ቀዳመይቲ ቅሳነት ወልዳይ፣ ካልኣይቲ ኢየሩሳሌም ገብረክርስቶስ፣ ሳልሰይቲ ሳሮን ሃብተስላሴ። ኣብ መወዳእታ ደቂ ተባዕትዮ ኣብ ዘካየድዎ ናይ 5000 ሜትሮ ጉያ እግሪ ቀጺሉ ነይሩ። ሮቤል ተስፋይ፣ ተስፎም ሕድራይ፣ ኣንዋር ዓብደልቃድር ካብ ቀዳማይ ክሳብ ሳልሳይ ተርታ ሒዞም። ብጠቕላላ ኣብዚ ውድድር ኣብ ኩሉ ርሕቀታት 65 ተወዳደርቲ ተሳቲፎም። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።